ሰላምን ጥዕናን ንምነየልኩም ዝኸበርኩምን ዝኸበርክንን ተኸታተልቲ መደባት ድምፂ ሓፋሽ ኤርትራ። እንኳዕ ናብ መበል 30 ዓመት በዓል ናጽነት ሃገርና ብሰላም ኣብጽሓኩም ኣብጽሓና። ነቶም ነዚ ብርሃን እዚ ንኽንርኢ ዘብቅዑና ሰማዕታትና ድማ ክብርን ሞገስን ይኹኖም። እሞ ኣብ ዝሓለፈ መደብና ንፖሊሲ ሚኒስትሪ ጥዕና ብዝምልከት ምስ ኣማኻሪ ሚኒስተር ዶክተር ምስማይ ገብረ ህይወት ዘካየድናዮ ቀዳማይ ክፋል ትሕዝቶ ተኸታቲልና ነርና። ዶክተር ምስማይ ገብረ ህይወት ካብ 2021 ክሳብ 2031 ንኣስታት 10 ዓመታት ዝኸይድ ፖሊሲ ኣውፂኡ ከም ዘሎን ኣብ ቀረባ ግዜ ክሕተም ምዃኑን ገሊጹልና ነይሩ። እቶም ፖሊሲታት እንታይ ይመስሉ ብዝርዝር ንኽገልጸልና ኢና ኣብ ካልኣይ ክፋል መደብና ቀሪብናልኩም ዘለና። ደጊምና ንምክትታልኩም ብኽብሪ ንዕድም። ዝላ፣ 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 ንቕድሚት ዝላ፣ ኣብ ኩሉ ጽላታት። ዝላ፣ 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 በሪኹ ንላዕሊ፣ ኩለንትናዊ ሃገራዊ ሓይሊ። ሕጂ ኣድማሳዊ ሸፈነ። ኣድማሳዊ ሸፈነ ሕጂ ሰለስተ ማእዝናት ኣለዎ ማለት እዩ። እቲ ታሕተዋይ ማእዝን ኣገልግሎት ዝረክብ መን እዩ ክጽናዕ ኣለዎ ማለት እዩ። መን እዩ ኣገልግሎት ዝረክብ ዘሎ? ሕጂ እንታይ ማለት እዩ? ኣገልግሎት ዝረክብ መን እዩ? ኣገልግሎት ዘይረክብ ዘሎ ኸ መን እዩ? ብቐንዱ ካብዚ ሕጂ እቲ ኣገልግሎት ዘይረክብ ቅድም ቀዳድም ኣገልግሎት ክረክብ ክኽእል ኣለዎ። ስለዚ ይውሓድ ይብዛሕ ኣገልግሎት ዘይረክብ ቦታታት እንተ ኣሎ ቀዳምነት እዩ ማለት እዩ። ስለዚ እቲ ኣገልግሎት ዘይበጽሖ ዘሎ እቲ ናብ ዘይበጽሖ ምብጻሕ እታ ቀዳመይቲ መዐቀኒት ወይ ቀዳመይቲ ማእዝን ናይቲ ኣድማሳዊ ሸፈነ ጥዕና ማለት እዩ። ኦኬ፣ ኣብዚ ግን እኹል ኣይኮነን ዝንበይኑ። ንኣብነት 78 ካብ ህዝብና ኣብ ውሽጢ 10 ኪሎ ሜትር ኣገልግሎት ጥዕና ረክብ ኣሎ ንብል ኣለና ማለት እዩ። ወይ 80 ሚእታዊት ኣገልግሎት ረክብ ኣሎ ንብል ኣለና ማለት እዩ። እዚ ማለት 20 ሚእታዊት ኣብ ውሽጢ 10 ኪሎ ሜትር ኣይረክብን እዩ። ርሑቕ ዝያድኡ ክኸይድ ኣለዎ። እዚ ሕጂ ተቐዳምነት እዩ ማለት እዩ። እዚ ዝያዳ ዝኸይድ ዘሎ ህዝቢ ኣብ ውሽጢ 10 ኪሎ ሜትር እንተተኻኢሉ ኣብ ውሽጢ 5 ኪሎ ሜትር ኣገልግሎት ጥዕና ክረክብ ክኽእል ኣለዎ። 100 ምስ በጻሕና ግን እኪልና ማለት ኣይኮነን። ድሓር ኣብቲ ካልኣይቲ ማእዝን ናይ ኣድማሳዊ ሸፈነ ንኣቱ ማለት እዩ። ካልኣይቲ ዘመድ ሕጂ ዝቐርብ ኣገልግሎታት እንታይ እዩ? ሕጂ ኣገልግሎት ኣለዎ፣ ግን እንታይ ከይጎድሎ? ዝጎድሎ ነገራት ሕጂ እንዳወሰኻሉ፣ እንዳወሰኻሉ ትኸይድ። እዚ ሕጂ መወዳእታ የብሉን። ምኽንያቱ ኣብ መጀመርያ ቀንዲ ድላይ ዝኾነ ነገር ትሓስብ ማለት እዩ። እሱ ምስ መላእካ ከዓ ካልእ ዝጎደሎ ክመጽእ እዩ። እሱ ምስ መላእካ ከዓ ካልእ ዝጎደሎ ነገር ክመጽእ እዩ ማለት እዩ። ሕጂ ኣብ ጥዕና ኣብ ሕርሲ እሞ ንውሰድ ከም ኣብነት። ኣብ ሕርሲ ሲ ኣብ መጀመርያ ደድሕሪ ሓርነት እንታይ ኢና ንብል ነርና ማለት እዩ? ኣዴታት ብልምዳውያን መሕረስቲ ክሓርሳ ኣለወን። ልምዳውያን መሕረስቲ ከዓ ክስልጥና ኣለወን ንብል ነርና ማለት እዩ። ምኽንያቱ ኣብቲ ግዜ እቲ ግብራዊ ዝኾነ ብደረጃ ሃገርና ጥራሕ ዘይኮነስ ብኣህጉራዊ ደረጃ ኣብ ዝበዝሐ ተሸፈነ ትሑት ኣብ ዝነበረሉ ግዜ እቲ ግብራዊ ዝኾነ እንታይ እዩ? ኣዴታት ኣብ ገዝአን ኣክንዲ በዝማድ ወይ ብካልኦት ዝሓርሳ ወይ ብደይ ሰልጠና ዝሓርሳ፣ እተን ብሰልጠና ልምዳውያን መሕረስቲ ክሓርስአን ምእንቲ ብዝሰልጠና መሕረስቲ ክሓርሳ ኣለወን ንብል ማለት እዩ። እዚ ሕጂ እንታይ ሸፈነ ብኸምኡ እንዳልካ ሕጂ ናብ 100 ትበጽሕ ማለት እዩ። ኣብ መወዳእታ ግን ብልምዳውያን መሕረስቲ ስለ ዘብጻሕካሉ ንምሉእ ህዝቢ ኣገልግሎት ጥዕና ሸፈነ እኪልና ክትብል ኣይትኽእልን ኢኻ። ብድሕሪኡ እንታይ ትብል ማለት እዩ? ኣብ ናይ ኣዴታት ልምዳውያን መሕረስቲ እንታይ ጸገማት ኣለወን እንድሕር ኢልካ ብዙሕ ጸገማት ኣለዎ ማለት እዩ፣ ክገብርኦ ዘይክእላ ነገራት። ስለዚ ልምዳውያን መሕረስቲ ስለ ዘቕረብካለን ወይ ከዓ ልምዳውያን መሕረስቲ ስለ ዘሰልጠንካ ጥራሕ እኹል ኣይኮነን። ስለዚ ሕጂ እንታይ ንብል ኣለና ማለት እዩ? ዝኾነት ነፍሰ ጾር ኣብ ትካል ጥዕና ክትሓርስ ኣለዋ ንብል። እዚ ሕጂ እንታይ ማለት እዩ? ትምለስ ንድሕሪት። 100 ምስ በጻሕካ ተመሊስካ እንታይ ትኾን ኣለኻ ማለት እዩ? ንድሕሪት። ስለዚ ተመሊስካ ሕጂ እምበኣር ዝኾነት ጓል ኣንስተይቲ ኣብ ትካል ጥዕና ክትሓርስ ኣለዋ። ክንደይ በጺሕና ኣለና እንተኢልናስ ኣብ እዋን ሓርነት 16 ሚእታዊት ዝነበረ ሕጂ 71 ሚእታዊት ኣብ ትካል ጥዕና ሓርሳ ኣለዋ ማለት እዩ። እዚ ከዓ 100 ክንበጽሖ ኢና ማለት እዩ። 100 ምስ በጻሕና ደው ክንብል ኢና ኣይንብል ኢና። ሽዑ እንታይ ክንብል ኢና ማለት እዩ? ምናልባት እዚ ኣብቲ ዝመጽእ ዘሎ ሃገራዊ ፖሊሲ ክኾን ይኽእል፣ ኣብ ናይ 31 ክኾን ይኽእል ማለት እዩ። ስለዚ ኣብ ዝመጽእ ዘሎ ሃገራዊ ፖሊሲ እንታይ ኢና ክንብል ማለት እዩ? 100 ክንበጽሕ ኢና ኣብዛ ሕጂ ዘላ፣ እዛ ሕጂ ዘላ ሃገራዊ ፖሊሲ ምስ ተግበርና፣ ነዚኣ ምስ ወዳእና ኣብ 31 እንታይ ኢና ክንብል ማለት እዩ? ዝኾነት ነፍሰ ጾር ኣብ ትካል ጥዕና ዘይኮነ ኣብ ሆስፒታል ክትሓርስ ኣለዋ ክንብል ኢና ማለት እዩ። ኣብ መጥባሕቲ ክገብር ዝኽእል ሆስፒታል ክትሓርስ ኣለዋ ማለት ሕጂ ኣብ መደበር ጥዕና ወይ ኣብ ማእከል ጥዕና ተሓሪሳ ቅቡል እዩ። ድሕሪ 10 ዓመት እዚ እውን ኣይክንቅበሎ ኢና ማለት እዩ። ኣብ ሆስፒታል ክትሓርስ ኣለዋ ክንብል ኢና ማለት እዩ። ስለዚ እንታይ ማለት እዩ? ኣድማሳዊ ሸፈነ ጥዕና ማለት በጺሕካ ኣብ ሓደ ቦታ ዝዛዝም ኣይኮነን። ቀጻሊ መስርሕ እዩ ማለት እዩ። ሓደ ምስ መላእካ ዝጎደለ፣ ሓደ ምስ መላእካ ዝጎደለ፣ በቲ ሓደ ደረጃ ዓጊብካ ዝነበርካ ብድሕሪኡ እንዳላዕለን እንዳማዕበለን እንዳቐጸለን ዝኸይድ መስርሕ እዩ ማለት እዩ። እዚአን ሕጂ እተን ክልተ ናይ ኣድማሳዊ ሸፈነ ሕመረት ማእዝናት እየን ማለት እዩ። ኣብ መወዳእታ ሳልሰይቲ ትመጽእ ሕራይ ኣገልግሎት ቀረብካ ንብል። ዝበለጸ ኣገልግሎት ቀርብ። እቲ ኣገልግሎት እንድሕር ደኣ ሰብ ልዕሊ ዓቕሙ ኮይኑ፣ ገዝኦ ዘይክእል ኮይኑ ብዋጋ። ስለዚ ንኣብነት ሓንቲ ደስ ንኽትሓርስ እንተ ደኣ ብዕራይ ክትሸይጥ ኣድልይዋ፣ ወይ ሓደ ሰብ ኦፐሬሽን መጥባሕቲ ዘድልዮ ከቢድ ሕማም ሓሚሙ ብዕራይ ሸይጡ እንተ ደኣ ክሕከም ኮይኑ፣ ሓደ ጸገም ኣልጊስካ ኣለኻ። ግን ካልእ ጸገም፣ ካልእ ሕማም ከዓ መጺእዋ ኣላ እታ ገዛ ማለት እዩ። ስለዚ እንታይ ክኾን ኣለዎ? ንኣገልግሎት ካብ ጁባ ዝወፅእ ክንደይ እዩ ክንብል ኣለና ማለት እዩ። ንኣገልግሎት ካብ ጁባ ዝኽፈል ክንደይ እዩ? እዚኣ ሕጂ ሳልሰይቲ ማእዝን እያ ማለት እዩ። ነዚ ተፅንዕ ማለት እዩ። ስለዚ እቲ ንኣገልግሎት ካብ ጁባ ዝኽፈል ክንደይ ምስ ፈለጥካ፣ ዋጋ ኣገልግሎታት እቲ መንግስቲ ክፀሮ ድዩ፣ ክድግፎ ድዩ፣ ወይ ከውሕሶ ድዩ፣ ወይ ብካልእ ኣገባብ ብምውሓስ ካብ ጁባ ዝኽፈል ገንዘብ ክንኪ ክኽእል ኣለዎ ማለት እዩ። ስለዚ እታ ቀንዲ እንታይ ሕጂ ሓደ ሰብ ሓሚሙ፣ ሓደ ሰብ ሓደጋ ኣጋጢምዎ፣ ሓደ ሰብ ሕክምና ኣድልዎ ካብ ጅቡ ደውፅኦ ገንዘብ ልዕሊ ዓቕሙ ክኸውን የብሉን። ልዕሊ ዓቕሙ ንኸይከውን እቲ መንግስቲ ክፀሮ ክእል። ሕጂ ንኣብነት ዘሎ ንጥቀመሉ ዘለና ኣገባብ እንታይ እዩ? መንግስቲ ይፀሮ ማለት እዩ። ሕጂ ዝበዝሐ ወፃኢታት ናይ ሕክምና መንግስቲ ይፀሮ ማለት እዩ። ወይ ከዓ ብውሕዱ ከዓ ይድግፎ፣ ኣዝዩ ዝነከየ ይኸውን ማለት እዩ። ኣብ መፃኢ ሕጂ እንታይ ክኸውን? ናብ ውሕስና ገፅካ፣ ናብ ምውሓስ ገፅካ ክኸይድ እዩ። ናብ ኢንሹራንስ ገፅካ ክኸይድ እዩ ማለት እዩ። እዚ ሕጂ እንታይ እዩ? ዝሓመመን ዘይሓመመን፣ ሓደጋ ደጋጥሞን ዘየጋጥሞን ኩሉ ኣብ ውሕስና ይኣቱ። ስለዚ ካብዚኣ እንተ ደኣ 10 ና ውሕስና ኣለና ኮይና፣ ካባና እንተ ደኣ ኩላትና እንተ ደኣ ንውሕስና ከፊልና፣ ሰለስተ ከዓ እንተ ደኣ ሓሚሞም፣ ናይ ኩላትና ናይ 10 ና እቶም ሰለስተ እኹል መሓከሚ ኣለዎም ማለት እዩ። ስለዚ እቶም ሰለስተ ብምንታይ ይረብሑ ኣለዉ? ኣክንዲ ፀገም ኣጋጢሞም ልዕሊ ዓቕሞም ዝኾነ ወፃኢ ዝሕተቱ ዓቕሞም ክኾኑ እቲ ወፃኢ ማለት እዩ። እቶም ሸውዓተ ከም እንታይ ይኸስቡ ኣለዉ? ውሕስና ኣለዎም፣ ቅሳነት ኣለዎም ማለት እዩ። ስለዚ ብከምዚ ሕጂ እቲ ኮንዶኾም ኣኪብካ፣ ኣውሒስካ ይኸይድ ማለት እዩ። ስለዚ ንሕጂ መንግስቲ ይፀሮ ኣሎ ወይ ይድግፎ ኣሎ፣ ካብ ጁባ ዝወፅእ ልዕሊ ዓቕሚ ዝኾነ ንኸይከውን ዝከኣሎ ገብር ኣሎ ማለት እዩ። ኣብ መጻኢ ኸዓ ኣብ ርእሲ እዚ እቲ ናይ ውሕስና ኣገባብ ተኣታቶ። ስለዚ ሰብ ሓሚሙ ልዕሊ ዓቕሙ ዝኾነ ወጻኢታት ከም ዘይህልዎ። ስለዚ እታ ሳልሰይቲ። ስለዚ ኣድማሳዊ ሸፈነ ጥዕና ሕጂ እዘን ሰለስተ ማእዝናት ዘለዋ ማለት እዩ። ተቐዳመይቲ ኣገልግሎት ዘይረክብ ከም ዝረክብ፣ ካልኣይቲ ጎደሎታት እንዳጽናዕካ፣ ጎደሎታት እንዳመላእካ ምኻድ፣ ሳልሰይቲ እቲ ዝቕረብ ኣገልግሎት ከኣ ልዕሊ ዓቕሚ ሰብ፣ ልዕሊ ዓቕሚ ህዝቢ ከይከውን ካብ ጁባ ዝወጽእ፣ ብፍላይ ከኣ ከም ዝንኪን ከም ዘይህሉን ምግባር እዩ እቲ ተቐዳመይቲ ክስታይ ማለት እዩ። ምሉእን ኣድላይን ማለት ሓደ ምሉእ ክኾን ኣለዎ፣ ካልኣይ ኣድላይ ክኾን ኣለዎ ማለት እዩ። ዘድሊ ኣገልግሎት ጥዕና ንብሎ ማለት እዩ። ሕጂ እቲ ምሉእ ንብሎ መብዛሕትኡ ሕጂ ሰብ ሕክምና ማለት ሓሚምካ ትሕከም ገይሩ ዝወስዶ ማለት እዩ። ትሓምም፣ ምስ ሓመምካ ከዓ ትሕከም። እዚኣ እታ ሕክምና። እዚ ጥራሕ ኣይኮነን ማለት እዩ። ሰብ ዝሓመመ ክፍወስ ኣሎ። እዚ መሰል እውን እዩ ማለት እዩ። ሰብ ዝሓመመ ክፍወስ ኣሎ። እዚ መሰረታዊ መሰል እዩ ማለት እዩ። ስለዚ እታ ቀንዲ ካብተን ኣዕኑድ ናይ ሙሉእ ኣገልግሎት ሕጂ ፍወሳ ሕማማትን መጉዳእትን፣ መጉዳእቲ ምስ ዘጋጥም፣ ሓደጋ ምስ ዘጋጥም፣ ዝኾነ ማህሰይቲ ምስ ዘጋጥም ወይ ሕማም ምስ ዝህሉ እቲ ክፍወስ ዝኽእል ምፍዋስ እያ ተቐዳመይቲ ማለት እዩ። እዚ ጥራሕ ዘይኮነ ግን ንጥዕና ጥዑይ ዝኾነ ሰብ ከ ክሳዕ ድሓምም ክትጽበ የብልካን። ጥዕንኡ ክትዕቀበሉ ኣለካ፣ ጥዕንኡ ከተማዕብል ኣለካ ማለት እዩ። ኣብቲ ሱር ናይቲ ሕማም፣ ኣብቲ ጠንቂ ናይቲ ሕማም ኣቲኻ፣ ነቲ መተሓላላፊ ሰንሰለት በቲኽካ ወይ ነቶም ጠንቅታት ኣልጊስካ ከዓኒ ሕማም ክትከላኸል ክትክእል ኣለካ ማለት እዩ። ኣብ መወዳእታ ንኹሉ ክትፍውስ፣ ንኹሉ ክትሕክም ኣይትኽእልን ኢኻ። ገለ ስንክልና ክህሎ ይኽእል እዩ፣ ገለ ጸናሒ ዝኾነ ማህሰይቲ ክህሎ ይኽእል እዩ። ጸናሒ ዝኾነ ማህሰይቲ ስንክልና ምስ ዘጋጥም ከ፣ ምስ ስንክልንኡ፣ ምስቲ ጸናሒ ዝኾነ ማህሰይቱ ህይወቱ ከም ዝመርሕ፣ እቲ ማህሰይቲ ከም ዝንኪ ኸዓ፣ እዚ ናይ ተሃድሶ መደባት እውን ሓደ ካብ ኣዕኑድ ናይ ሙሉእ ኣገልግሎት እዩ። ስለዚ ሙሉእ ኣገልግሎት ክንብል ከለና እዘን ኣርባዕተ ኣዕኑድ ዝሕዝ ማለት እዩ። እቲ ሓደ ምዕቃብን ምምዕባልን ጥዕና፣ እቲ ካልኣይ ምክልኻል ሕማማትን መጉዳእትታትን፣ እቲ ሳልሳይ ፍወሳ ሕማማትን መጉዳእትን፣ እቲ ራብዓይ ተሃድሶ ምንካይ ሳዕቤን መጉዳእትን ስንክልናን። እዘን ኣርባዕተ ኣዕኑድ እዚአን እየን ሙሉእ ዘብልኦ። ስለዚ ነዚ ክትግበር፣ ነዚ ክሰልጥ እንተኾይኑ ድማ እቲ ምክያድ ስራሕን ምሕደራን ምስኡ ናይ ስራሕ ውጥንን ትግባርን ክትትልን ግምገማን የድሊ። ትካላዊ ቅርጺ ፖሊሲን ሜላ ውጥንን ትካላት የድሊ። እቲ መሪሕነትን ምወላን ናይ ጥዕና የድሊ ማለት እዩ። ነዚ ኩሉ ዘማልእ ሕጂ እዚ ሙሉእ ንብሎን እንደገና ከዓ ኣድላይ ንብሎን ማለት እዩ። ሕጂ እዚ ሙሉእ ኣገልግሎት ሕጂ ብጽፍሕታት ተዳልዩ ኣሎ ማለት እዩ። ሕጂ ጽፍሕታት ክበሃል ከሎ ኣብ ጥዕና ሰለስተ ጽፍሒ ኣለዎ። እቲ ቀዳማይ ጽፍሒ ኣገልግሎት፣ ካልኣይ ጽፍሒ ኣገልግሎት፣ ሳልሳይ ጽፍሒ ኣገልግሎት። እቲ ቀዳማይ ጽፍሒ ንብሎ ካብ ኮም ዝሰረቱ ኣገልግሎት ጥዕና ጀሚርካ፣ እዚ ብወኪል ጥዕና ዓዲ፣ ኣብ ትሕቲ ምምሕዳር ዓዲ፣ ኣብቲ ሽማግለ ጥዕና ዓዲ ዝመሓደር ኮይኑ፣ ወይ ከዓ ምስኦም ተሓባቢርካ ዝስራሕ ኮይኑ፣ ኣብ ኮም ዝስረቱ ወይ ከዓ ብደረጃ ኮም፣ ብደረጃ ዓዲ ዝግበር ኣገልግሎት እዩ ማለት እዩ። ብልዕሊኡ ማእከላት ጥዕና እዩ። ኣብዚ ሕጂ እዋን ዘሎ መደበራት ጥዕና ኣለዋ። ሕጂ በዚ ናይ 2021 ፖሊሲ መደበራት ጥዕና ማእከላት ጥዕና ክቕየራ፣ ስለዚ እታ መደበር ጥዕና ትብል ክነልግሳ ኢና ማለት እዩ፣ ከም ሽም ማለት እዩ። ስለዚ ማእከላት ጥዕና ይኮና። እዘን ዘለዋ ማእከላት ጥዕና ሕጂ ወይ ሽመን ክዕቅባ እየን ወይ ድማ ናብ ኮማዊ ሆስፒታላት ክልዕላ እየን ማለት እዩ። ናብ ኮማዊ ሆስፒታል ዝልዕላሉ ሕጂ ኣብ ከባቢ እየን እንተ ደኣ ካልእ ኮማዊ ሆስፒታል ዘይሃልዩ፣ ኣብ ትሕቲአን እንተ ደኣ ካልኦት መደበራት ጥዕና ዝከታተላ ኮይነን ክልዕላ እየን ማለት እዩ። እንተ ደኣ ኣብ ጥቕአን ካልእ ካብአን ዝሓሸ ኮማዊ ሆስፒታል ሃልዩ ወይ ኣብ ትሕቲአን ካልእ ዝከታተልኦ መደበር ጥዕና እንተደይሃልዩ ከዓኒ እቲ ማእከል ጥዕና ዝብል ሽምን እቲ ስራሕን ሒዘን ክቕጽላ እየን ማለት እዩ። ሳልሳይ ደረጃ ኣብ ቀዳማይ ጽፍሒ ማለት እዩ። ኮማዊ ሆስፒታላት ብደረጃ ቀዳማይ ጽፍሒ ኮማዊ ሆስፒታላት ከዓ ኣለዋ ማለት እዩ። እዚአን ቀዳማይ ጽፍሒ ሆስፒታላት ንብለን ማለት እዩ። እዚ ሕጂ እቲ ቀዳማይ ጽፍሒ ናይቲ ኣገልግሎት ኣብዚአን እዩ ዘሎ ማለት እዩ። ብድሕሪ እዚ ኣብቲ ካልኣይ ጽፍሒ ንብሎ ሕጂ ኣብ ዞባ ዘለዋ እዘን ዞባዊ ሆስፒታላት ንብለን፣ እዚአን ዞባዊ መወከሲ ሆስፒታላት ወይ ከዓ እተን መራኸቢ ሆስፒታላት ዝበሃላ ከዓኒ ካልኣይ ጽፍሒ ኣለዋ ማለት እዩ። ሳልሳይ ጽፍሒ እቲ ሃገራዊ መወከሲ ሆስፒታላት ኣብ ኣስመራ ዘለዋ ኦሮታ ሆስፒታል፣ ናይ ሓሊበት ሆስፒታል፣ ናይ ቅድስቲ ማርያም ናይ ኣእምሮ ሆስፒታል፣ ናይ ብርሃን ዓይኒ ሆስፒታል፣ እዚአን ከዓኒ ሃገራዊ መወከሲ ሆስፒታላት እየን ማለት እዩ። ሕጂ ኣብ ነፍሲ ወከፍ ጽፍሒ ዝወሃብ ኣድላይ ኣገልግሎት ዝርዝር መምርሒ ሕጂ ኣብ ምጽፋፍ በጺሑ ኣሎ ማለት እዩ። እቲ ንድፊ ወፂኡ ኣብ መንደፈራ ዋዕላ ተኻይድሉ፣ ሕጂ እቲ ናይ ምፅፋፉ ስራሓት ይስራሕ ኣሎ ማለት እዩ። ስለዚ ነፍሲ ወከፍ ከዓ ምስቲ ፖሊሲ፣ እቲ ፖሊሲ ዝሓቶ ነገር እንታይ እዩ? ከምዚ መምርሒ ክወፅእ ኣለዎ፣ ከምዚ ክግበር ኣለዎ፣ ከምዚ ክግበር ኣለዎ ይብል ማለት እዩ። ሓደ ካብቲ ዝበሎ ብነፍሲ ወከፍ ፅፍሒ፣ እዚ ፅፍሒ እዚ ናቱ ኣድላይ ዝኾነ ኣገልግሎት በብፅፍሑ ዝግበር ኣገልግሎት ክግበር ዘለዎ ብፅፍሑ ክወፅእ ኣለዎ ተባሂሉ። በዚ መሰረት እዚ ከዓኒ እቲ ኢሰንሻል ሄልዝ ሰርቪስ ንብሎ ወይ ኣድላይ ኣገልግሎት ጥዕና ንብሎ በብፅፍሑ ከዓ ወፂኡስ ኣብ ምፅፋፍ ይርከብ ኣሎ ማለት እዩ። ኤርትራ ካብተን ትፍለጠለን ወይ ዝተደነቐትለን ኣብ ጥዕና ኣዴታትን ህፃናትን እንተመፂና፣ ኣብ ክታበት ኢልካ፣ ኣብ ንህፃናት ዝግበር ሕክምና፣ ኣብ ናይ ነፍሰ ፁራት ዝግበር ክትትል ጥንሲ፣ ኣብ ሕርሲ፣ ኣብ ምክልኻል ሕማማት ከም በዓል ዓሶ፣ ከም በዓል ኤድስ፣ ከም በዓል ቲቢ ዝመሰሉ፣ ሕጂ ኣብተን ቅድም ሽቶታት ሚሌኒየም ዝበሃላ ዝነበራ ኤርትራ ካብተን ኣዝየን ዕዉታት ዝኾና ንሰለስተ ሽቶታት ሚሌኒየም ዝወቕዐት ሃገራ ማለት እዩ። ናይዚኣ ሜላ እንታይ እዩ? እዚ ኣብዚ ተገይሩ ዘሎ ወፍርን ኣብዚ ተረኺቡ ዘሎ ተመክሮን ክዕቀብን ክዛይድን እያ ማለት እዩ። ስለዚ ከም ኣብነት ተወሲድናስ ክታበት ተወሲድና ኣብ እዋን ሓርነት ኣብ 91 10 ሚእታዊት ዝነበረ እንዳወሰኸ እንዳወሰኸ ከይዱ ሕጂ ዳርጋ ኩሉ ዘይርከብ ከይተኸተበ ዘሎ ህፃን ዳርጋ የለን። 98 ሚእታዊት ካብ ትሕቲ 1 ዓመት ሲ ክትባት እዮም ማለት እዩ። እዚ ከዓኒ ካብ 2010 ጀሚሩስ ልዕሊ 90 ሚእታዊት ይፀኒሑ ማለት እዩ። ስለዚ ሕጂ እዚ ከም ኣብነት ክንወስድ ተኮይንና ማለት እዩ፣ ነዚ ሕጂ ክንዕቅቦ እዩ ዘለና ማለት እዩ። ብከምዚ ሕጂ እዚ ናብ ዓለም እንተሪእና ሲ ኤርትራስ ዳርጋ ኣብተን ቀጠልያ ዘለዋ ምስቲ ናብ ምዕቡል ዘለዋ ሃገራት እያ ትስራዕ ማለት እዩ። ብሸፈነ ክታበት እንድሕር ሪእናዮ ኤርትራ ሕጂ ልዕሊ 90 ሚእታዊት ሸፈነ ክታበት ዘለወን ሃገራት እያ ማለት እዩ። እዚ ሕጂ ክዕቀብ እዩ እቲ ሜላ ማለት እዩ። ሞት ናጽላታት፣ ሞት ቆልዑ እንተኢልና ሕጂ እንታይ እዩ? ኣብ ትሕቲ 5 ዓመት ዝዕድሚኦም ሲ ካብ 90ስ ካብ 153 ናብ 1000 ናብ 40 ጎዲሉ ብ74 ሚእታዊት ነኪ ማለት እዩ። ናይ ትሕቲ 1 ዓመት እንተኢልናስ ካብ 94 ካብ 1000 ኣብ 90 ዝነበረ ናብ 30 ነኪዩ ብ68 ሚእታዊት ነኪ ማለት እዩ። ናይ ናጽላታት፣ ናጽላ ንብሎም ሕጂ ትሕቲ ወርሒ ብፍላይ ድማ ትሕቲ 28 መዓልታት ዝዕድሚኦም ማለት እዩ። ትሕቲ 28 መዓልታት ከዓኒ እዚ እውን ኣብ 35 ዝነበረ ኣብ 90 ሕጂ ናብ 18 ብ49 ሚእታዊት ወይ ከዓ ብፍርቂ ጎዲሉ ማለት እዩ። እዚ ሕጂ ብከም ዘለዎ ፅቡቅ ከይድ ስለ ዘሎ ክዕቀብ ዘለዎ ዝያዳ ክሕይል ዘለዎ መደብ እዩ ማለት እዩ። ኤርትራ ሕጂ ኣብ ዘላቂ ሽቶታት ምዕባለ እዚ ኣብ ትሕቲ 5 ዓመት እንድሕር ሪእና ኤርትራ ካብተን በዚ ሕጂ ዘለወን ኣካይዳ ጥራሕ ንኩለን እተን ዒላማታት ናይ 3.3 ዝበሃላ ትሕቲ 5 ዓመት ዒላማታት ዘለዋ ናይ ሸቶታት ሚሌኒየም ክትወቕዐን ትፅቢት ዝግበረላ ብዘይ ዝኾነ ለውጢ ማለት እዩ። ብከም ዘለዎ ተቐፂላስ ክትወቕዐን እያ ማለት እዩ። ዚሮ ለውጢ የድልያ ማለት እዩ። ወይ ከዓ ኣብተን ኣርባዕተ ዘለዋ ዒላማታት ንኩለን ብዘለዎ ሕጂ ኣካይዳና ክንወቕዐን ንኽእል ኢና ማለት እዩ። ገለ ሃገራት ሕጂ እንተሪእናዮ ኣብ ሓንቲ ክልውጥ ኣለወን፣ ገለ ክልተ ክልውጥ ኣለወን፣ ገለ ሰለስተ ክልውጥ ኣለወን፣ ገለ ኣርባዕተ ክልውጥ ኣለወን። እንተደይ ለዊጠን በዚ ሕጂ ዘሎ ኣካይድኦ ከም ዘይወቕዓ እቲ እመት ማለት እዩ። ስለዚ ሕጂ ኣብዚ ኤርትራ እንታይ ኣላ? ፅቡቕ ኣላ ማለት እዩ። እዚ ሕጂ ክዕቀብ ዘለዎ ማለት እዩ። ኣብ ገለገለ ከዓኒ ክሕይል ዘለዎ ማለት እዩ። ከም ክንክን ሕርስን ክንክን ኣብ እዋን ሕርሲ ብሰብ ሞያ ጥዕና ምሕራስን ኣብ ነብሰ ፁራት ክትትል እንተመፂና ኣብ ነብሰ ፁራት ዝግበር ክትትል ዳርጋ ልክዕ ከም ክታበት እዩ ማለት እዩ። ሕጅስ ብውሕዱ ብውሕዱ ሓደ ግዜ ናብ ትካል ጥዕና ከይመፀት ትሓርስ ዳርጋ የላ። ስለዚ እዚ ከዓ ክንደይ ነይሩ? ትሕቲ 20 ሚእታዊት ነይሩ፣ 19 ሚእታዊት ነይሩ ኣብ 91፣ ሕጂ 98 ሚእታዊት በፂሑ ኣሎ ማለት እዩ። ብውሕዱ ሓደ ግዜ ኣብ ትካል ጥዕና ከይደን ምርመራ ዝገብራ ኣብ እዋን ጥንሰን ማለት እዩ። እዚ ሕጂ ጎደሎታት ኣለዎ። ሓደ ግዜ ጥራሕ እኹል ኣይኮነን፣ ክመላለሳ ኣለወን። ሕጂ ክሳብ ሸሞንተ ግዜ ክመፃ ኣለወን ንብል። ነዚ ሕጂ እንዳወሰኽናሉ እንዳፅፈፍናዮ ምስ መፃ ዝግበረለን ነገራት እውን እንዳተመሓየሸ ዝኸይድ ነገራት ኣሎ። ልክዕ ከምቲ ኣድማሳዊ ሸፈነ ጥዕናስ ኣብ ሓደ ተፅሕ እሞ ተመሊስካ ዝድወለካ ትርኢ ማለት እዩ። ሕጂ ብውሕዱ ሓደ ንብል ነርና ወቂዕና። ሕጂ ግን ብውሕዱ ሓደ ክንዓግብ ኣይንኽእል ኢና። ብውሕዱ ኣርባዕተ ንብል ነርና፣ ፅቡቅ ከይድና፣ ኣብ ኣርባዕተ ክንዓግብ ኣይንኽእል ኢና፣ ሸሞንተ ንብል ኣለና ማለት እዩ። ስለዚ መሰረት እዚ ብቐንዱ ኣድማሳዊ ሸፈነ ጥዕና ክበሃል ከሎ እዚ እዩ። ብሓደ ትኸይድ ምስ በፃሕካ ወዲኤ ዛዚመ ሸቶ ወቂዐ ክትብል ኣይትኽእልን ኢኻ። ዝጎደሎታት ኣሎ፣ በቲ ጎደሎታት እንዳመላእካ ትኸይድ ማለት እዩ። ሕጂ ሓደ ኣብነት እዩ። ብሰብ ሞያ ጥዕና ኣብ ትካል ጥዕና መፅአን እንዳሓርሳ ኣብ እዋን ሓርነት ዳርጋ ኣይነበረን፣ 6 ካብ 100 እዩ ነይሩ ማለት እዩ። ኣብ ውሱናት ከተማታት ኣብ ኣስመራ እዩ ክበሃል ከኣል ማለት እዩ። ካብኡ ኣይወፃኢ ነበር። እዚ ግን እንዳወሰኸ፣ እንዳወሰኸ፣ እንዳወሰኸ ከይዱ ሕጂ 71% ኣብ ትካል ጥዕና መፂአን ይሓርሳ ኣለዋ ማለት እዩ። እዚ ሕጂ ፅቡቕ ዘሎ ክዕቀብ ዘለዎ እንደገና ክመሓየሽ ዘለዎ ነገር እዩ ንብሎ ማለት እዩ። ከም ውፅኢቱ ሕጂ ሞት ናይ ኣዴታት መፂና ዘድሕር ሓደ ዝገበርናዮ መፅናዕቲ ኣብ 95 ካብ 100,000 ሲ ዳርጋ 1,998 ከም ዝሞታ እቲ መፅናዕቲ ዝሕብር ነይሩ ማለት እዩ። እዚ ሕጂ እንዳነከየ እንዳነከየ ከይዱ ክሳብ 2015 ኣብ 228 ሕጂ ድማ ኣብ 184 ጎዲሉ ማለት እዩ። ሕጂ ኣዝዩ ብዙሕ ጎዲሉ ከም ዘሎ እዩ ዘርእየና ማለት እዩ። እዚ ሕጂ ንባዕሉ ክዕቀብ ዘለዎ እንደገና ክውስኽ ዘለዎ እዩ ማለት እዩ። ኣብ HIV ኣብ ህዝቢ ሕጂ እቲ መጠነ መልከፍትስ ደድሕሪ ሓርነት 1.2 ኣቢሉ ነይሩ ማለት እዩ። እዚ እንዳጎደለ እንዳጎደለ መፂኡ ሕጅስ 0.6 ካብ ሚእቲ እዩ ኣብ ህዝቢ HIV ወይ ምስ ኤድስ ዝነብሩ ማለት እዩ። ስለዚ ሕጂ እንዳጎደለ መፂኡ ኣለዎ። ምጉዳሉ ጥራሕ ኣይኮነን እዚ ሕጂ ኤርትራ ኣብዚ ዝድነቕ ስራሕ ሰሪሓ ማለት እዩ። እቲ ዝድነቕ ስራሕ ከዓኒ ሓደ ክትጉድሎም ምኽኣላ ካብ 1.2% ናብ 0.6% ክትጉድሎም ምኽኣላ ምጉዳላ ጥራሕ ግን ኣይኮነን ኣብ ትሑት ደረጃ 20%፣ 10% ኣብ ከምቲ ኣብ ገለ ሃገራት ዝረኣናዮ 15% ምስ በፅሐ ኣይኮነን ጎዲሉ ገና ታሕቲ ከሎ ማለት እዩ። እዚ ሕጂ ናይ ሚኒስትሪ ጥዕና ናይ መንግስቲ ናይ ካልኦት ትካላት ፃዕሪ ጥራሕ ዘይኮነ እቲ ናይቲ ህዝቢ ስርዓት እቲ ናይቲ ህዝቢ ብስነ ስርዓት ዘለዎ ኣካይዳን ህዝቢ ጥንቃቐ ዘለዎን እቲ ባህልን ብዙሕ ነገራትን ኣብዚ ክኣቱ ይኽእል ማለት እዩ። ነዚ ኩሉ ደሚርካ ክረአ ከሎ ግን ኤርትራ ሓንቲ ካብተን ኣዝየን ዕዉታት ሃገራት እያ ማለት እዩ። ብዓሶ ተመፂና ሓድሽ መልከፍቲ ዓሶ 98 ለበዳ ነይሩ። ድሓን ንሳ ክንፈልያ ንኽእል ኢና። ለበዳ ስለ ዝነበረ ሽዑ ካብ 1,000 ህዝቢ ዳርጋ 157 ዳርጋ ብዙሕ ሰብ ይሓምም ነይሩ ማለት እዩ። ብድሕሪኡ ኣብ 99 ኣብ መንደፈራ ዓብዪ ዝኾነ ዋዕላ ተገይሩ ንዓሶ ንምጥፋእ ማለት እዩ ዝዓለመ ኣዝዩ ህንጡይ ተባሂሉ ተዘርበሉ ኣብቲ ግዜ እቲ ሜላ ወፂኡ ህንጡይ ተባሃለ ብዙሕቲ ብ80% ኣብ ውሽጢ ዓመት ክንክል ኣለና ዝብል እዩ ማለት እዩ። ኣብ ውሽጢ 5 ዓመት ተተግቢሩ 80 ተባሃለ 85% ነኪዩ ኣብ ውሽጢ 5 ዓመት ማለት እዩ። ስለዚ እቲ ኣዝዩ ህንጡይ ግብራዊ ኮነ ተባሃለ ተተግቢሩስ ህንጡይ ዘይኮነ ኣብ ግብሪ ተራእዩ ካብ ሽዑ ጀሚሩ ከዓኒ ኣብ ትሑት ደረጃ ኣብዚ ሕጂ እዋን ሲ ካብ 1,000 ህዝቢ 11 እዩ ዘሎ ማለት እዩ። ስለዚ እንዳተሓተ ከይዱ ማለት እዩ። ብዓሶ ዝሞቱ ዳርጋ የለውን ክበሃል ይከኣል። 176 ዝኾኑ ኣብ 99 መይቶም ብድሕሪኡ ግን እንዳጎደለ እንዳጎደለ ከይዱ ሕጂ ዳርጋ ብዓሶ ዝመፅእ ሞት ዳርጋ የለን ማለት እዩ። ኣርባዕተ ሰብ ጥራሕ መይቶም ማለት እዩ ኣብ ዝሓለፈ ዓመት ብሰንኪ ዓሶ ማለት እዩ። ሕጂ ኩለን ንኡሳን ዞባታት ትርኢነን መብዛሕትአን ኣብ 0 ወይ ከዓ ኣብ ትሕቲ 1 ዘለዋ እዚአን ሕጂ ኣብ ቅድሚ ምጥፋእ ካብ ምቁፅፃር ናብ ምጥፋእ ብስግራ ዘለዋ እየን ማለት እዩ። ስለዚ ኣብ ዝበዝሐ ንኡሳን ዞባታት ናይ ሃገርና ሲ ካብ ምቁፅፃር ሕማም ዓሶ ናብ ቅድሚ ምጥፋእ ናብ ምጥፋእ ንሰግራ ኣለዋ ማለት እዩ። ኣብ ውሕዳት ንኡሳን ዞባታት እየን እቲ ገና ዓሶ ሕማም ዘሎን ነዊሕ ግዜ ኣብ ምቁፅፃር ክንፀንሕ ኢልና ትፅቢት ዘለና ማለት እዩ። እዚ ሕጂ ኣብዚ ናይ 2021 ፖሊሲ ኣብዚ ምቁፅፃር ተገይሩ ናብ ምጥፋእ ክካየድ ኣብቲ ዳሕራይ ዝመፅእ ከዓ ካብ ምቁፅፃር ናብ ቅድሚ ምጥፋእ ናብ ምጥፋእ ንሰግረሉ ማለት እዩ። ስለዚ ዝፀንሐ ኣቓልቦ ምዕቃብን ምሕያልን ክበሃል ከሎ ሕጂ እንታይ ማለት እዩ? ነዚ ምዕቃብን ነዚ ምሕያልን ማለት እዩ። ምክንያቱ እዚ ማለት ኣብ ፀገማት ጥዕና ኣዴታትን ህፃናትን ተመሓላለፍቲ ሕማማትን ኣብ ምቁፅፃርን ተመሓላለፍቲ ሕማማትን ዝተርፈና የለን ማለት ኣይኮነን። ብዙሕ ዝተርፍ ኣሎ ማለት እዩ። ኣብኡ እውን ብዙሕ ዝተርፈና ሕማማት ኣሎ ማለት እዩ። ሽሕ እኳ ገለ ተመሓላለፍቲ ሕማማት ጠፊኦም፣ ኣብነት ከም በዓል ፖሊዮ ዝመሰሉ ብዙሓት ዝጠፍኡ ብክታበት ብካልእን ዝጠፍኡ ሕማማት ኣለዉ። ኣብ ምጥፋእ ገጾም ተደናደኑ ኣለዉ። ዝበዝሑ ድማ ብዙሕ ነክዮም ከም በዓል ናይ ኤድስ ናይ ዓሶ ከምኡ ዝመሰሉ ከምቲ ንደልዮም በቲ ንደለ ደረጃ ዘይተቋፃፅርናዮም ከዓ ኣለዉ። ከም ውፅኣት ኣሎ ገና ዝተፈላለዩ ሰዓላት ኣለዉ። እዚኦም ከዓ ክና ክንቆፃፀሮም ዘለና ካልኦት ሕማማት እውን ኣለዉ ማለት እዩ። ስለዚ ኣብቲ ዘድልየና ደረጃ በፂሕናዮም ወዲእና ክንብል ኣይንኽእል ኢና ማለት እዩ። ስለዚ ክዕቀብ ኣለዎ፣ ዝያዳ ክሕይል ኣለዎ ማለት እዩ። እቶም ተቋፃፂርናዮም ዘለና እውን ገና ኣብ ኣቓልቦና ዘይሓትሉ ደረጃ ኣየብፃሕናዮምን ዘለና። ስለዚ ሕጂ እውን ነቲ በፂሕናዮ ዘለና ደረጃ ዓወት ዓቂብና ንቕድሚት ክንግስግስ ምእንቲ ምክልኻልን ምቁፅፃር ተመሓላለፍቲ ሕማማት ገና ኣቓልቦና ቀፃሊ ፃዕርን ቀፃሊ ኣቓልቦን ዘድልዮ እዩ ማለት እዩ። ምክንያቱ ዓሶ ተገዲፍናዮስ ክምለስ ይኽእል እዩ። ኤድስ ተገዲፍናዮስ ክምለስ ይኽእል እዩ። ስለዚ ወዲእና ክንብል ኣይንኽእል ኢና ማለት እዩ። ኣቓልቦን ኣብኡ ዝኸይድ መደባትን ገና ብሓይሊ ክቕፅል ኣለዎ ማለት እዩ። ብተወሳኺ ኣብ ዝኾነ እዋን ንተመሓላለፍቲ ሕማማት ሙሉእ ብሙሉእ ተቋፃፂርና ካብ መደብና ክነውፅኦም ከም ዘይንኽእል ለበዳ ኮሮና ቫይረስ ፅቡቅ ጌርና ዓለም ምሂሩ እዩ ማለት እዩ። ስለዚ ዋላ እተን ተቋፃፂርና ኢና ተመሓላለፍቲ ሕማማት የለዋን ዝበላ ሃገራት ለበዳ ኮሮና ቫይረስ ተመሓላለፊ ሕማም እዩ ክሳዕ ክንደይ ከም ዝፈተነ ርኢና ኣለና ማለት እዩ። ስለዚ ሕጂ ንሕና ኣብ ከምዚ ዓይነት ፈተና ከይኣተና እቲ ስርዓተ ጥዕናና እቲ ቅድመ ምድላዋት እዋን ሓደጋ እቲ ስርዓተ ዝኾነ ሓደጋ መፂኡ ዘይርኹመሽ ሓያል ፅኑዕ ፅንዓት ዘለዎ ሬዚሊየንት ንብሎ ማለት እዩ። ስርዓተ ጥዕና ኣብ ምህናፅ ኢና ዘለና ማለት እዩ። ነቲ ኮሮና ተባሂሉ ዝተሃንፀ ከዓኒ ንካልእ እውን ክንጥቀመሉ ኢና ማለት እዩ። ስለዚ ብሓፈሽኡ እዚ ኣብቲ ሓይልና ኢና ክንዛረብ ፀኒሕና ማለት እዩ። ነቲ ሓይልና ምዕቃብን ነቲ ሓይልና ዝያዳ ምሕያልን እዩ ማለት እዩ። ዝላ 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 ንቕድሚት ዝላ ኣብ ኩሉ ጽላታት ዝላ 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 በሪኹ ንላዕሊ ኩለንትናዊ ሃገራዊ ሓይሊ። ዝኸበርኩምን ዝኸበርክንን ተኸታተልቲ መደባት ድምፂ ሓፋሽ ኤርትራ፣ ንፖሊሲ ሚኒስትሪ ጥዕና ብዝምልከት ምስ ዶክተር ምስማይ ገብረ ህይወት ዘካየድናዮ ቃለ መሕትት ካልኣይ ክፋሉ ኣብዚ ክንዛዝም ኢና። ኣብ ዝቕፅል ሳልሳይ ክፋል መደብና ድማ መቐፀልታ ናይዚ ሒዝና ክንመጽእ ኢና። ክሳብ ሽዑ ወትሩ ንኹሉ ድልዋት። ዝላ ዝላ ዝላ።